ሰላም ክቡራት ተኸታተልቲ ዩቲዩብ ቻነል ሲነማ ሰመረን ሎሙን ከም ወትሩ ዝተፈላለዩ ስፖርታዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብኽብሪ ንዕድም ኣብ ዩጋንዳ ክካየድ ዝቐነየ ናይ ትሕቲ 20 ዓመት ሴካፋ ኣፍሪቃ ክሳተፍ ዝቐነየት ሃገራዊት ጋንታ ኤርትራ ካብ ምዕረፎ ነፈርቲ ኣስመራ ኣትሒዛ ድሙቕ ኣቀባብላ ተገይሩላ ኣሎ። ኣብቲ ናይ ምቕባል ስነ ስርዓት ሃገራዊት ጋንታ ኩዕሶ እግሪ ኤርትራ ናይ ትሕቲ 20 ዓመትን ኣብ ቀጠር ዶሓ ክካየድ ዝቐነየ ወርልድ ቻምፒዮንሺፕ ኣትሌቲክስ ክትሳተፍ ዝቐነየት ሃገራዊት ጋንታ ኣትሌቲክስን ናይ እንቋዕ ብድሓን መጻእኩም ሕቋፍ ዕምባባ ኣበርኪቶም ብሎም። ኣብቲ መዓልቲ እንትሸዓተ ብሄራት ሃገርና ዝገልጹ ናይ ሓበን መንነት ዝኾነ ኣልባሳት ዝኸድኑ ንኣሽቱ መንስያት እውን ነታ መዓልቲ በረሃው ክትብል ካብቶም ዝኽኣሉ እዮም። ብፖሊስ ትራፊክ ተመሪሖም ድማ ኣብ ስመደባሎም መካይን ብምዃን ንማእከል ከተማ ማለት ጎደና ሓርነት ዜረሞም ካብኡ ቀፂሎም ኣብ ኣስመራ ፓላስ ናይ መዕረፍ ቦታ ተወሲኑሎም እዩ። እዛ ሃገራዊት ጋንታ ኤርትራ ናይ ትሕቲ 20 ዓመት ድሕሪ ንሱዳን ረቲዓ ናብ ሃገራ ምላሳ ሰብ ሃፍቲ ኣስመራን ከባቢያን ሎሚ ኣብ ሰዓታት 7 ፈረቓን ምሸት ኣብ ኣስመራ ፓላስ ተረኺቦም ነቶም ተጻወትን ኣሰልጣኒዮምን ካልኦትን ምስ ጋንታ ተጓዕዙ ኣባላትን ገንዘባዊ ምትብባዕ ከም ዝገበሩሎም ተፈሊጦም። ሃገራዊት ጋንታ ቅድድም ብሽክሌታ ኤርትራ ኣብ ደቡብ ኣፍሪካ ኣብ ዘንገድ ካልኣይ ውድድር ዋንጫ ኣፍሪካ 2019 ንምስታፍ ናብቲ ሃገር ነቒላ። እዛ ሃገራዊት ጋንታ ብኣሰልጣኒ ሙሴ ኣሴል እናተኣሌት ብደቂ ኣንስትዮን ደቂ ተባዕትዮን ክትሳተፍ ምዃና ተፈሊጡሎም። ኣብዚ ውድድር ኤርትራ ብ10 ተጻወቲ ተወኪላ ክትቀርብ ኣብ ናይ ደቂ ተባዕትዮ ብ6 ተቐዳድምቲ ዳንኤል ተክለ ሃይማኖት፣ ሲራክ ተስፎም፣ ሄኖክ ሙሉብርሃን፣ ናትናኤል መብራቶም፣ ዳንኤል ሃብተ ሚካኤልን ቢንያም ግርማይን ክትውከል እንከላ ኣብ ናይ ደቂ ኣንስትዮ ድማ ብ4 ተቐዳድምቲ ማለት ሙሳና ደበሳይ፣ ደሴት ኪዳንን፣ ኣድያም ተስፋለምን፣ ኣርሴማ ግርማይን ክትወዳደርያ። ዋንጫ ኣፍሪካ ዝሓለፈ ዓመት ኣብ ከተማ ኣስመራ ምክያዱን ኤርትራ ከዓ ነቲ ውድድር ብብዝሒ መዳልያታት ብምዕታር ብዓብላሊ ዓወት ብብቕዓት ከምዛዘመቶ ይዝከር። ሻምናይ ሰሙን ግጥማት ላሊጋ ስፓኛ ቀዳሚ ሰንበት ኣብ ዝቐጸለሉ ኣብ ሜዳ ሳንቲያጎ በርናቡ ንግራናዳ ዓዲማ ፀወታ ዘካየደት ሪያል ማድሪድ ብሸቶታት ኤዲን ሃዛር፣ ካሪም ቤንዜማ፣ ሉካ ሞድሪችን ጄምስ ሮድሪገዝን ተሓጊዛ ናይ 4-2 ዓወት ኣመዝጊባ በዚ ውፅኢት ተሓጊዛ ድማ ነጥባ ናብ 18 ክብ ብምባል ኣብ ቅድሚት መሳልል ላሊጋ ተቐሚጣ ኣላ። ኣብ ፀወታ ኣብ ዝሓለፉ 4 ጨወታታት ሸቶ ብዘይ ምምዝጋቡ ኣደዳ ነቐፌታን ፀቕጥን ኮይኑ ዝቐነየ ኤዲን ሃዛር ናይ ፈለማ ሸቱ ናይ ዝዓመት ኣመዝጊቦም። ሃዛር ድሕሪ ፀወታ ኣብ ዝሃቦ መግለፂ እዛ ሸቶ ርእሰ ተኣማንነት ከም ዝገበረትሉ ተዛሪቡ ግራናዳ ነተን ክልተ ሸቶታት ካብ ዳርዊን ማትሽን ዶሚኒጎ ዱዋርተስን እያ ረኺባተን። ብረቡዕ ምሸት ኣብ ልዕሊ ኢንተር ሚላን ናይ 2-1 ዓወት ዘመዝገበት ክለብ ባርሴሎና ብኣሰልጣኒ ሪያል ማድሪድ ነበር ጁልያን ሎፕቴጌ እናተኣሌት ጽቡቕ ትግስስ ዘላ ሰብያ ኣብ ካምፕኖ ዓዲማ ተጻዊታታ ብገፊሕ ውፅኢት ድማ 4-0 ተዓዊታ። ንሸቶታት ባርሴሎና ሉዊስ ስዋረዝ፣ ኣርቱሮ ቪዳል፣ ዑስማን ደምበለን፣ ሊዮነል ሜሲንም ኣውፂሮመን። እዚ ውፅኢት እዚ ንኣሰልጣኒ ባርሴሎና ኤርኔስቶ ቫልቨርደ ካብ ዝቐነዮ ፀቕጢ እፎይታ ክረክብ ኣኽኢልዎሎም። ኣብ ዝሓለፉ 2 ፀወታታት ላሊጋ ብዘይሸቶ ማዕሮ ዝተፈላለየት ኣትሌቲኮ ማድሪድ ብወገና ዓወት ንምዝጋብያ ናብ ባለዶሊድ ኣቕኒዓ እንተኾነ ከም ናይ ዝሓለፉ ፀወታታት ብዘይሸቶ ማዕሮ ክትፈላለን ክኢላ ኣላ። ኣብዚ ብክልቲአን ክለባት ሚዛናዊ ዝኾነ ፀወታ ዝሰራየሉ ግጥም ኣትሌቲኮ ማድሪድ 54 ሚታዊት ናይቲ ፀወታ ብምቁፅፃር ሓንቲ ዕላማ ዝሓለወት 8 ፈተነታት ከተካይድ እንከላ 46 ሚታዊት ናይቲ ፀወታ ቁፅፅር ጥራይ ዝነበራ ባላዶሊድ ድማ ሓንቲ ዕላማ ዝሓለወት 4 ፈተነታት ጥራይ ኣካይዳ። ኣብ ካልእ ግጥም ንዲፖርቲቮ ኣላቤስ ኣብ ሜዳ ዝዓደመት ክለብ ባሌንሽያ ብሸቶታት ጎመዝን ሓለቓ ጋንታ ፓሬኮን ብዘመዝግቦን ሸቶታት ተሓጊዛ ኣብ ልዕሊ ኣላቤስ 2-1 ተዓዊታ። ሉካስ ፔረዝ መምለሲት ገዛ ዲፖርቲቮ ዘመዝገበ ተጻዋታ እዩ። ደረጃታት ክለባት ላሊጋ ምስ ንርኢ ድማ ሪያል ማድሪድ ብ18 ነጥቢ ቀዳመይቲ፣ ባርሴሎና ብ16 ነጥቢ ካልአይቲ፣ ኣትሌቲኮ ማድሪድ ብ15 ነጥቢ ኣብ ሳልሰይቲ፣ ከምኡውን ክሰት ናይ ክለባት ላሊጋ ናይ ዝዓመት ኮይና ዘላ ግራናዳ 14 ነጥቢ መሓዝ ብቀደም ተኸተል ኣብ ደረጃ ቀዳሞት 4 ተሰሪዐን ይርከባ። ኣብ ድሕሪ ሰሌዳ ድማ ክለባት ማሎርካ፣ ኤስፓኞልን ሌጋነስን ኣብ ጥምጥም ይርከባ። ሴሪያ ኢጣልያ
بأفكرت كعسو غري لعل قمت وهيبو زغني دربي كالتشو إيطاليا أمونغو بأنتوني كونتي كابت إلين دحر نايميتي ميتاويت عود كتمزقب صنعت إنتر ميلانين أريكت غورزو بزبل كتسل إتل جوفنتوسن زتخايدين يرم أبز مسات إهل غسراي لصوتا جوفنتوس بمنقد ديابالان غونزالو هيوغينن نتا بفتسم قلع كام مارتينيز انكوشيتو زرخبت إنتر ميلان كلتا بحادة كتعوة اللغيلام بزخا إنتر ميلان نتخطاتلتي شدشتا قطمات تساليتو نايزي تسعرنت غعزا بجوفنتوس تعنكي صلوم أبزا قطم بورتوغالاوي كريستيانو رونالدو شوتو أمزجيبو كانت نبره بمثل حاجازي دانت بار جن كابت أوتا وصاب مبال كالكيلاتوم بس تمزجبو تصيت مسرد ما إنتر ميلان نايك قداماي درجة بوتا نجوفنتوس يحلفا كتبا تجديد علام أمير الستاديوم أولمبيكو نكالياري عدي ماز انجرت روما دما حدب حرك تفرالك إلى اللام جاو بيدرو أما بالعشرانش ديشن بفتصم كاللعب زمزجبا شوتو كلبو كالياري كتمرح أخي الوانيريوم يخون برتتصاوتاي كالياري لوكا بيتشيتيلي ناب جزء لداتو بزمزجبا شوتو كلبو 3 نقبي كامر كاب كالكيلوام بكارلو أنشيلوتي زمرح نابولي كان ميدو موصاي مستورينو متصاويتهم ابزي بخلتين كلبات لعل هل خسراي صوتا زما زغونه شتو كيتقصرو معرو بادو تزازيمم ابزي قطم 61 ميتاويت نايت صوتا اب تحت قصرا زنبر نابولي 3 علامهم زحلو 10 فتنات كتكاين كلا 39 ميتاويت نايت صوتا قصر زنبر تورينو دما 4 علامهم زحلو 9 فتنات اكايدام نقطمات سيريا جوفنتوس ب10 نقط بختمرحان كلا انتر ميلان ب10 نقط اتلانتا ب10 نقط كمون نابولي ب13 نقط بمحاز كاب قدماي كساب رابعي درجه حيزو يركبام كلبات ليتشه جنوان سامبدوريان دما ابناي مورات ترتا زركبا كلبات كوينن اللوام نا بريمير ليج عدي انجليز من سنسجر دما مرحيت ودر بريمير ليج عدي انجليز زلا ليفربول اميدا انصار ليستر سيتي ملؤ نتب محفاز نميت ميتاويتنا عود كعزا قصيلا طلام ابزا صوتا ليفربول كاب ليستر سيتي كبيد فتنه يقطيموم عم بال4 دقائق ليفربول كاب دحريت هانيص اثر حتى كعسو سيديو ماني اب سكعتا قمطام بزخا ليفربول حد بادو مريحه نعرفتو تيام دحر عرفتي اب زقصله صوتا مختت تصاوتي ليستر حيلو ينيرم عم بال8 دقيقه كاب ماريسون رغبت شتو اتقدم معر حد بحد خونم من دوب غزي تزازيمو كلتين كلبات كا بناي معر وصي تفرالين እና ተባለ ሊቨርፑል ፍጹም ቅላዕ ረኺባም ጄምስ ሚልነር ካ ናብ ሾቶ ምልዋጥ ንክለቡ ምቁር ዝኾነ ናይ ክልተ በሓደ ዓወታ ግዘማም ኣብዛ ጾታ እቲ ብሉጽ ምንቅስቓስ ከርኢ ዘምሴ ሰዲዮ ማነ ብሉጽ ጸዋታይ ተባሂሉ كالوم تشامبرز أبزده مغلط صوتا أرسنال أمير أبلع البورنموز ناي حد بارعوت سليتوام أرسنال كد معرفتي أبتاش عيت دقيقة كاب ديفيد لويس بزرغ متاشوتو حد بارو تعويتام كالوم تشامبرز بلوس صوتا نايت صوتاون تبايليوم دهر صوتا أسلطاني أرسنال إناي أمره أبزا كايرو غازيتا ومغلطي بنايلو ميت صوتا عقوبي بفلايكا أبناي كد معرفت زنبرت صوتام نتصوتا بكل مرايتو قطات يرناينا أبكالا إبرقن نساتوميم أبلع لنا تقطخ قبرو ترايم نحنا خا رأسا متأمنا كانت أفق تراينانا انتوخنا قلنا زاقتم كنعوة الله مخالنا تصبونا قريلهم أرسنال أنصار بورنموز أمير أبزا كايرتهم شدشة صوتاتات كتعوة كيلام بورنموز أنصار شدشة عبيت كلابات أبزا كايرتهم 14 صوتاتات أو 13 سعيرام أرسنال أبتعتو أناي إمريك تعلم كاب تجمر أمير أبزا كايرتهم صوتاتات أو 10 تعويت اللام كاب زحلف عامة سبورت جميرا ليفربول أمير 20 حدن غزي مانشستر سيتي أميرا 10 عوتات أمزجيبنا لهم 10 شوطات كاب سمزجبا 10 تغلط شوطات ناي ديفيد لويس أميرا ناي 6 لا تشيلسي 6 لا زلون أرسنال تشيلسي ناميرا ساوثهامبتون جيشا قطما أكايدام تشيلسي عبلالت كوينا بمغرب دما كدم عرفتي 3 شوطات كاب أبراهام ماونتن كانتن بمركب نتا أم بر3 دقيقة كاب إنجاز شوطو زرخبتا ساوثهامبتون 3 بحد مريحان عرفتو تيام دهر عرفتي أبزغط صوتا تشيلسي أم بر8 دقيقة كاب باتشواي رابع شوطو بمركب 4 بحد تعويتا تيام جورجينو بلوز تصواتاي نايت صوتا تبايلو من تسيملهم ساوثهامبتون أب 3 تخطاتلتي صوتات سعرت مقبلة دحر وحد تقمتي 2018 نفل ماغزيايوم بأنصارو تشيلسي أب 4 صوتات أكتاتيلا كتعوت مخالا نلامبارد فولي تاريخيوم
ኣሰልጣኒ ሳውዝሃምፕተን ሃውንስትል ናይ ትማል ስዕረት ኣብ ሜድኡ እታ ዝኸፍአት ኮይና ተመዝጊባትሉላ ቸልሲ ኣብ 3 ፀወታታት ብልዕሊ 3 ሸቶታት ክትዕወት ድሕሪ ወርሒ ነሓሰ 2009 ንፈለማ እዋን እዩ ብሓለፈ ሰሙን ኣብ ውድድራት ሻምፒዮንስ ሊግ ኣብ ሜዳ ዝዓበየ ስዕረት ዝቐመሰ ቶተንሃም ናብ ሜዳ ብራይተን ጌሻ ኣብ ዘካየደቶ ፀወታ እውን ኣብ ልዕሊ ዘላታ ተወሰኽታ ኮይኑዋ ኣብ ናይ ቅድሚ ዕረፍቲ ፀወታ ብራይተን ኣብ ሳልሰይቲ ደቂቕ ካብ ማውፓይ ብዝረኸበታ ሸቶ 1-0 መሪሓ እዛ ሸቶ ሩኢ ድኻም ሓላ ውልዳ ቶተንሃም ሎሪስ ዝተረኣያ እኳ እንተነበረት እንተኾነ ተሓለቐ ጋንታ ኣብ ኢዱ ብዝወረዶ መጉዳእቲ ካብ ሜዳ ተፅዒሩ ወፂኡ ፀወታ ከምዚ ኢሉ እናቐፀለ እንከሎ ብራይተን ኣብ መበል 32 ደቂቕ ካብ ኮነሊ ብዝረኸበታ ሸቶ ንፀወዳ 2-0 መሪሓቶ ንዕረፍቲ ወፅያ ድሕሪ ዕረፍቲ ኣብ ዝቐፀለ ፀወታ ኮነሊ ንክለቡ ኣብ መበል 65 ደቂቕ ሸቶ ብምዝጋቡ ከዓ ፀወታ ብዓወት ብራይተን 3-0 ተዛዚሙ ኣሮን ኮነሊ ድማ ብሉፅ ተፃዋታይ ተባሂሉ ተሰይሙ ኣሰልጣኒ ብራይተን ግራም ፖተር ድሕሪ ፀወታ ኣብ ዘካየዶ ጋዜጣዊ መግለፂ ኣዝየ ተሓጒሰ ዘለኹ ምክንያቱ ኣብ ዝሓለፉ ፀወታታትና ብዙሕ ሰሪሕና ክነብቅዕ ከምቲ ዝድለ ክንጓዓዝ ግን ኣይፀናሕናን እንተኾነ ናይዚ ውድድር ሂወት ከምኡ እዩ ኣብዛ ፀወታ ግን ተፃዋተይ ኣብ ኩሉ መዳይ ብሉፃት ኮይኖም እዮም ቀሪቦም ኣብ ቅድሚት ኣብ ማእከል ከምኡውን ኣብ ድሕሪት ብሓቂ ብሉፃት ነይሮም ክብል ተዛሪቡ ናይ ቶተንሃም ፖቼቲኖ ብጊድኡ እዚ ፀወታ ብኩሉ መዳዩ ክትሪኦ ከቢድ እዩ ነይሩ ፀወታ ኣብ ውሽጢ ውሕዳት ደቂቕ ሸቶ ተመዝጊባትና ዘይኮነት ንሓላ ውልዳትና እውን ከሲርና ኢና እዚ ከዓ ኣብ ክለብና ኣሉታዊ ፅልዋ ይፈጢሩ ንሕና ፅቡቕ ኣይተፃወትናን መጋጠምትና ብራይተን ግን ፅቡቕ ኣይተፃወታ ኣብዛ ፀወታ ሎሪስ ኣብ 8 ደቂቕ ናይቲ ግጥም እዩ ካብ ሜዳ ተቐይሩ ወፂኡ በዚ ከዓ ድሕሪ ትንሱ ዝሰርሖ ክለቡ ኣንጻር ሌስተር ኣብ ወርሒ ሚያዝያ 2015 እናተፃወተት እንከላ ኣብ 4 ደቂቕ ናይቲ ግጥም ብምውፃእ ዝሰርሖ ታሪክ ኣብ ካልኣይ ደረጃ ተሰሪዑሎም ናይ ብራይተን ናይል ማውፓይ ናብ ልዳ ቶተንሃም ዘመዝገባ ሸቶ ኣብ 2 ደቂቕን 30 ካሊትን ብምማራ ነታ ክለብ ኣብ ታሪኻ ናይ ፕሪምየር ሊግ ፀወታ እታ ዝቐልጠፈ ሸቶ ኮይና ተመዝጊባትላላ ብራይተን በዚ ኣብ ልዕሊ ቶተንሃም ዘመዝገበቶ ዓወት ነቲ ኣብ ሜዳ ን8 ፀወታታት ብዘይ ዓወት ክትምርሾ ፀንሐት ጉዕዞ መኸተምታ ጌራትሉላ እዛ ክለብ እዚኣ ኣብ ሜዳ 5 ሻዕ ክትርታዕ እንከላ 3 ሰዓካ ማዕረ ተፈላለያ ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን